መዝሙር ዳዊት ምዕራፍ 48 ኣብ ከተማ ኣምላኽና ኣብ ተቐድስቲ ኸረኑ እግዚአብሔር ዓብይን ኣዝዩ ምስጉንን እዩ። ከረን ጽዮን ኣብ ወገን ሰሜን ከተማ እቲ ዓብይ ንጉስ ሓጎስ ኩላ ምድሪ ብውበታ ልዕል ትብል። ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ። እንሆ ነገሥታት ተኣከቡ ሓቢሮም ሓለፉ፣ ርእዮም ተደነቑ ተሸቢሮም ሃደሙ። ኣብኡ ከምቲ ጻዕሪ ናይ ትሓርስ ሰበይቲ ምንቅጥቃጥ ሓዞም። ንሳ ንመራኽብ ተርሲስ ብንፋስ ምብራቕ ትሰባብረን። ከምቲ ዝሰማዕናዮ ኣብ ከተማ ጐይታ ሰራዊት ኣብታ ከተማ ኣምላኽና ከምኡ ርኤና። ኣምላኽ ንዘለኣለም ከጽንዓ እዩ። ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰብናዮ። ወኣምላኽ ከምቲ ስምካ ኣብኡ ከምኡ ምስጋናኻ ክሳዕ ወሰን ምድሪ እዩ። የማነይቲ ኢድካ ጽድቂ መሊኣ ኣላ። ብፍርድታትካ ኸረን ጽዮን ትሕጐስ፣ ኣዋልድ ይሁዳ እልል ይብላ። ንጽዮን ዙርዋ ብዙርያኣ ተመላለሱ፣ ግንብታታ ቁጸሩ። ንዝመጽእ ወለዶ ክትነግሩስ ቀጽርታታ ኣስተብህሉ፣ ኣዳራሻታ ኣስተውዕሉ። እዚ ኣምላኽ እዚ ንዘለዓለም ዓለም ኣምላኽና እዩ እሞ ንሱ ክሳዕ ሞት ኪመርሓና እዩ።